ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፌደሬሽን ቅድድም ብሽክለታ ሩዋንዳ ኣብቲ ካብ 18 ክሳብ 24 ለካቲት 2024 መበል 16 ግዜኡ ዝካየድ ዙር ሩዋንዳ ሃገራዊት ጋንታ ቅድድም ብሽክለታ ኤርትራ ክትሳተፍ ምዃና ኣፍሊጡ። እቲ ፌደሬሽን ብዓርቢ ኣብ ዘውጽኦ ስም ተሳተፍቲ ዙር ሩዋንዳ ብሓፈሻ 20 ጋንታታት ከም ዝሳተፋ ብምሕባር ዝርዝር ናይተን 16 ኣፍሊጡ ኣሎ። እተን ዝተረፋ ኣርባዕተ ድማ ኣብ መወዳእታ ወርሒ ታሕሳስ ከፍልጥ ምዃኑ ገሊጹ። 2.1 መዐቀኒ ዘለዎን ኣብ ኣፍሪቃ ካብ ዝካየዱ ውድድራት ቅድድም ብሽክለታ ብውዳቡ ኣብ ቀዳማይ፣ ብደረጅኡ ድማ ምስ ዙር ጋቦን ላትሮፒካል ኣሚሳ ቦንጎ ማዕረ ዝስራዕ ዙር ሩዋንዳ ብዙሓት ጋንታታት ክሳተፎ ዝብህጎ ውድድር እዩ። ዙር ሩዋንዳ ካብ 2.2 ናብ 2.1 ኣብ 2019 ክብ ምስ በለ ኣብ ዝተኻየደ ሓሙሽተ ውድድራት ነቲ ኣርባዕተ ኤርትራውያን ተቐዳደምቲ እዮም ተዓወትቲ ብጫ ማልያ ብምዃን ተዓዊቶምሉ። ኣብ 2019 መርሃዊ ቅዱስ፣ ኣብ 2020 ከምኡ ድማ ኣብ 2021 ናትናኤል ተስፋጽዮን፣ ኣብ 2023 ድማ ሄኖክ ሙሉብርሃን ተዓዊቶምሉ። ብዘይካዚ ኤርትራውያን ተቐዳደምቲ 26 ግዜ ናይ መድረኽ ዓወትን ሓሙሽተ ግዜ ድማ ናይ ኣንበሳ ዓቐብ ተዓወትቲ ክኾኑ በቒዖም እዮም። ኣብ 2022 ነቲ ውድድር ዝተዓወተሉ እስጳኛዊ ክርስቲያን ሮድሪገዝ እቲ እንኮ ነዚ ውድድር ዝተዓወተሉ ኤውሮጳዊ ተቐዳዳማይ ኮይኑ ተሰኒዱ ኣሎ። ዙር ሩዋንዳ ኣብ ደረጃ 2.2 ኣብ ዝነበረሉ ኣብ 2010 ኤርትራዊ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተዓዊቱሉ ምንባሩ ዝዝከር እዩ። እተን ክሳብ ሕጂ ኣብዚ ውድድር ከም ዝሳተፋ ኣረጋጊጸን ዘለዋ ጋንታታት ኣብ ፕሮ UCI ቲም ዝስርዓ እስራኤል ፕሪምየር ቴክ፣ ቶታል ኤነርጂ ከምኡ ድማ ኮሜታ ኢጣልያ እየን። ኣብ ኮንቲነንታል ዝስርዓ ጋንታታት ድማ ከም ኩዊክ ስቴፕ፣ ኣስታና ካዛኪስታን፣ ሎቶ ደስትኒ ዲቨሎፕመንት፣ ግሩፓማ FDJን ባይክ ኤይድን እየን። ካብ ሃገራውያን ጋንታታት ድማ ኤርትራ፣ ኢትዮጵያ፣ ሩዋንዳ፣ ኣልጀርያ፣ ደቡብ ኣፍሪቃ፣ ሞሮኮን ኢጣልያን ክኾና እንከለዋ፣ ሓንቲ ኣብ UCI ዝስልጥኑ ዘለዉ ኣፍሪቃውያን ተቐዳደምቲ ዝሓቖፈት ጋንታ እውን ኣብዚ ውድድር ክትሳተፍ እያ። ዙር ሩዋንዳ 2024 ብዝሒ ዝሽፍኖ ኪሎ ሜተራት ምስ ናይ ዝሓለፈ ዓመታት ብምንጽጻር ሓጺር እኳ እንተሃለወ፣ ብሓፈሻ 740 ኪሎ ሜተር እቲ ተሰሪዑ ዘሎ መድረኻት ተረርቲ ዓቐበታት ዝበዝሖ ኮይኑ እዩ ተሰሪዑ ዘሎ። ብዘይካዚ ናይ ውልቂ ናይ ግዜ ውድድር ቅድሚ ሕጂ ኣብ ቀዳማይ መድረኽ እኳ ይካየድ እንተነበረ፣ ብዘይካ ዝሓለፈ ዓመት ሎሚ ዓመት ግን ኣብ መበል ሓምሻይ መድረኽ እዩ ተሰሪዑ ዘሎ። ካልእ ኣብዚ ዝመጽእ ውድድር ተኣታትዩ ዘሎ ድማ ናይ ጋንታ ናይ ውልቂ ናይ ግዜ ውድድር እዩ። ኣብ ቀዳማይ መድረኽ ኣብ ውሽጢ ኪጋሊ 18 ኪሎ ሜተር ናይ ጋንታ ናይ ግዜ ውድድር ክካየድ እዩ። ካልኣይ መድረኽ ካብ ሙሆጋ ናብ ኪቦሆ 130 ኪሎ ሜተር፣ ኣብ ሳልሳይ መድረኽ ካብ ሆየ ናብ ሩሱዚ 141 ኪሎ ሜተር፣ ኣብ ራብዓይ መድረኽ ካብ ኮሮንጊ ናብ ሩባቩ 92 ኪሎ ሜተር፣ ሓምሻይ መድረኽ ካብ ሙሳንዘ ኪንጊ 13 ኪሎ ሜተር ናይ ውልቂ ናይ ግዜ ውድድር፣ ኣብ ሻዱሻይ መድረኽ ካብ ሙሳንዘ ናብ ማውንት ኪጋሊ 93 ኪሎ ሜተር፣ ኣብ ሸውዓይ መድረኽ ካብ ሩኮሞ ናብ ካዮንዛ 163 ኪሎ ሜተር፣ ኣብ ሻምናይ መድረኽ ድማ ኣብ ውሽጢ ኪጋሊ 90 ኪሎ ሜተር ክሽፍኑ እዮም። ንዝሓለፉ ክልተ ሳምንታት ብሰንኪ ኣህጉራዊ ግጥማት ተቋሪጹ ዝጸንሐ ግጥማት ፕሪምየር ሊግ እንግሊዝ ቀዳም 25 ጥቅምቲ ብሸውዓተ ግጥማት ቀጺሎም ተኻይዶም። ማንቸስተር ሲቲ ኣብ ኢትሓድ ንሊቨርፑል ዓዲማ ዘካየደቶ ግጥም ኪንዮ ዝዓበየ ግጥም ናይዚ ቀዳመ ሰንበት ዝዓበየ ግጥም ናይዚ ዓመት ተባሂሉ ቅድሚ ጸወታ ተገሊጹ። ኣብ እዋን ኣህጉራዊ ግጥማት ምስ ሃገሩ ኖርዌይ ኣብ ጸወታ እንከሎ ብዘጋጠሞ መጉዳእቲ ነዚ ግጥም ናይ ምርካብ ተኽእሎ ኣብ ምልክት ሕቶ ኣትዩ ዝነበረ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ምስ ቀዳሞት ተሰለፍቲ ናብ ሜዳ ምውራዱ ንፔፕ ጓርዲዮላን ደገፍቲ ሲቲን እፎይታ ካብ ዝፈጠረ ዜና ኮይኑ ቀሪቡ። ን12 መዓልታት ብዕጡቓት ተጨውዩ ዝነበረ ወላዲ ሉዊስ ዲያዝ ማኑዌል ዲያዝ እውን ኣብዚ ግጥም ንወዱ ንምድጋፍ ኣብ ሜዳ ተረኺቡ። ናብ ጸወታ ምስ እንምለስ ኣብ መበል 27 ደቂቕ ሓላዊ ልዳት ሊቨርፑል ኣሊሰን ቤከር ካብ ልዳቱ ከርሕቓ ንዘይከኣለ ኩዕሶ ተኸላኻላይ ሲቲ ናታን ኣከ ንልዳት ሊቨርፑል ኮብኪቡ ብምእታው ነቲ ኣብ ቃታ ዝነበረ ኤርሊንግ ሃላንድ ኣቐቢልዎ። ሃላንድ ዝተቐረበትሉ ቦታ ርእዩ ብምህራም መበል 50 ናይ ፕሪምየር ሊግ እንግሊዝ ሸቱ ኣመዝጊቡ። ሃላንድ ኣብ ዝወሓደ ግጥማት ማለት ኣብ 48 ግጥማት 50 ሸቶ ፕሪምየር ሊግ እንግሊዝ ዝበጽሐ ናይ ፈለማ ተጻዋታይ ንምዃን ክኢሉ። ኣቐዲሙ ን50 ሸቶ ኣብ ዝወሓደ ግጥማት በጺሕዎ ዝጸንሐ ኣንዲ ኮል ኮይኑ ኣብ 65 ግጥማት እዩ 50 ናይ ሊግ ሸቶ ኣመዝጊቡ። ሊቨርፑል ግብረ መልሲ ከይሃበት 1-0 ተመሪሓ ንዕረፍቲ ኣትያ። ጸወታ ንኽዛዘም 10 ደቂቕ ምስ ተረፎ ናብ ደረጃ መሪሕነት ሊቨርፑል ተሰጋጊሩ ዝርከብ ተኸላኻላይ ሊቨርፑል ኣሌክሳንደር ኣርኖልድ ኣብ መበል 80 ደቂቕ ንክለቡ ሊቨርፑል ካብ ስዕረት ዘድሓነት ሸቶ ኣመዝጊቡ። ድሕሪ ዝተመዝገበ ሸቶ ብዘይምንባሩ እቲ ግጥም ማዕረ 1 ብ1 ተዛዚሙ። ኣብዛ ግጥም ኣሌክሳንደር ኣርኖልድ ብሉጽ ተጻዋታይ ናይዛ ግጥም ተጸዊዑ። ሊቨርፑል ተመሪሓ ኣብ ዝጀመረቶም ዳሕረዎት 11 ግጥማት ኣብቶም 10 ስዕረት ኣወጊዳ። ኣብ ኣርባዕተ ክትዕወት እንከላ ኣብ ሽዱሽተ ድማ ማዕረ ተፈላልያ። እታ እንኮ ሊቨርፑል ተመሪሓ ካብ ስዕረት ከተምልጠላ ዘይከኣለት ጸወታ ኣብ ወርሒ መስከረም ናይዚ ዓመት ብቶተንሃም ዝተረትዐታ ግጥም እያ። ሊቨርፑል ኣብ ሽዱሽተ ካብ ሜዳ ወጻኢ ዘካየደቶም ተኸታተልቲ ናይ ሊግ ግጥማት ቀዳመይቲ ሸቶ ክትምዝገባ ድሕሪ ጥቅምቲ 2006 ንፈለማ ግዜኣ እዩ። ኣብ ሸቶ ኣሌክሳንደር ኣርኖልድ ብቐረብ ዝተዋስአ ሞሓመድ ሳላሕ ኣብ ኩሎም ውድድራት ኣንጻር ማንቸስተር ሲቲ ኣብ ዘካየዶም 19 ግጥማት ኣብ 17 ሸቶ ብቐጥታን ብተዘዋዋርን ተሳቲፉ። እዚ ግብጻዊ 11 ሸቶ ከመዝግብ እንከሎ ሽዱሽተ ናይ ሸቶ ዕድላት ድማ ፈጢሩ። ሊቨርፑል ድሕሪ ታሕሳስ 2022 ናይ ፈለማ ጋንታ ንማንቸስተር ሲቲ ኣብ ሜዳ ኢትሓድ ካብ ምዕዋት ዝገተአት ጋንታ ኮይና። ማንቸስተር ሲቲ ኣብ ታሕሳስ 2022 ኣብ ኢትሓድ ኣንጻር ኤቨርተን ማዕረ 1-1 ድሕሪ ምፍላያ ኣብ ሰዓብ 23 ግጥማት ብተኸታታሊ ኣብ ምዕዋት እያ ጸኒሓ። ንቐዳመይቲ ሸቶ ማንቸስተር ሲቲ ዘመዝገበ ኤርሊንግ ሃላንድ ኣብ ፕሪምየር ሊግ እንግሊዝ ካብ ዝገጠመን 21 ክለባት ኣብ ልዕሊ ካብ ተሪፈንኦ ዝነበረት ጋንታ ሊቨርፑል ሸቶ ምምዝጋቡ ስዒቡ ኣብ ልዕሊ 20 ክለባት ሸቶ ከመዝግብ በቒዑ። ብረንትፎርድ እታ እንኮ ንሃላንድ ሸቶ ከመዝግበላ ዘይፈቐደት ዘላ ጋንታ እያ። ኒውካስል ኣብ ሴንት ጄምስ ፓርክ ንቸልሲ ዓዲማ ዘካየደቶ ግጥም ሓደ ካብቶም ልዑል ኣቓልቦ ረኺቦም ዝተሰላሰሉ ግጥማት እዩ። ኣሰልጣኒ ቸልሲ ማውሪሲዮ ፖቸቲኖ ኣብ ግጥም ኣንጻር ብራይተን፣ በርንሌን ማንቸስተር ሲቲን ብዝወሰዶም ሰለስተ ናይ ስምዕታ ብጫ ካርድ ዝተበየነሉ ናይ ሓደ ጸወታ እገዳ ምስ ደገፍቲ ኮይኑ ክዕዘቦ እዩ ተገዲዱ። ቸልሲ ኣብ ዝሓለፈ ተኸታተልቲ ግጥማታ ብዘርኣየቶ ብሉጽ ቁመና ናብቲ ብፖቸቲኖ ክህነጽ ዝተደልየ ፕሮጀክት ተመሊሳ ኣላ እናተባህለት እዩ ክዝመረላ ቀንዩ። ኣብ መበል 13 ደቂቕ ኤርትራዊ ሽወደናዊ ኣጥቃዓይ ኒውካስል ኣሌክሳንደር ኢሳቕ ንክለቡ ኒውካስል መሪሕነት ዘትሓዘት ሸቶ ኣመዝጊቡ። ኣብ መበል 23 ደቂቕ ቸልሲ ብመንገዲ ነጻ ቅላዕ ካብ ራሒም ስተርሊንግ ኣዝያ ብልጽቲ ሸቶ ብምምዝጋብ ተመዓራርያ። እቲ ግጥም ድማ ንዕረፍቲ ማዕረ 1-1 መሪሑ። ድሕሪ ዕረፍቲ ኒውካስል ካብ ናይ ቅድሚ ዕረፍቲ ቁመና ተመሓይሻ ንሜዳ ተመሊሳ። ሓለቓ ጋንታ ላሴላስ ኣብ መበል 60 ደቂቕ ብርእሱ ብዘቖጸራ ሸቶ ንክለቡ ኒውካስል ደጊማ ናብ ኮረሻ መሪሕነት ክትምለስ ኣኽኢልዋ። ድሕሪ 1 ደቂቕ ናይዛ ሸቶ ብራዚላዊ ኣከፋፋሊ ኒውካስል ጆሊንተን ንርኡይ ድኽመት ቲያጎ ሲልቫ መዝሚዙ ሳልሰይቲ ሸቶ ክለቡ ኣመዝጊቡ። ንቕልጣፈ ጸወታ ኒውካስል ክጻወሩ ዝተሸገሩ ተጻወትቲ ቸልሲ ኣብ መበል 73 ደቂቕ ንሓለቓ ጋንቶም ሬሲ ጄምስ ብክልተ ብጫ ብቐይሕ ካርድ ከሲሮሞ። ንጉድሎ ተጻወትቲ ቸልሲ ብዝግባእ ዝመዝመዘት ኒውካስል ኣብ መበል 83 ደቂቕ ብመንገዲ ኣጥቃዓያ ኣንቶኒ ጎርደን ራብዐይቲ ሸቶ ወሲኻ። ዝተመዝገበ ተወሳኺ ሸቶ ብዘይምንባሩ ኒውካስል ኣብ ልዕሊ ቸልሲ 4-1 ተዓዊታ። ኣርሰናል ንውጽኢት ማንቸስተር ሲቲን ሊቨርፑልን ተዓዚባ ኣብ ደርቢ ከተማ ለንደን ኣንጻር ብረንትፎርድ ተጸሚዳ። ምስ ምብኻን ነጥቢ ማንቸስተር ሲቲ ኣርሰናል ኣብዛ ግጥም እንተተዓዊታ ናብ መሪሕነት ትድይብ ብምንባራ ክንዲ ጎቦ እምባሴራ ዝኸውን ህያብ እዩ ኣብ ቅድሚያ ተገቲሩ። ንዝሓለፉ ተኸታተልቲ ግጥማት ቀዳማይ ሓላዊ ልዳት ኣርሰናል ብምዃን ክጓዓዝ ዝጸንሐ ዴቪድ ራያ ብረንትፎርድ ኣለቂሓቶ ዘላ ክለብ ብምዃና ኣንጻራ ክገጥም ፍቓድ ብዘይምርካቡ እቲ ድሕሪ ዓወት ማንቸስተር ዩናይትድ ናይ ካብ ሓላዊ ልዳት ኮይኑ ተሪፉ ዝርከብ ኣሮን ራምስዳል እዩ ንልዳት ኣርሰናል ክሕሉ ተመዚዙ። ብዘይካዚ ኣብ ዝሓለፉ ግጥማት ካብ ጸወታ ክለቡ ብማህረምቲ ዝበኾረ ሓለቓ ጋንታ ማርቲን ኦዴጋርድ እውን ናብ ጸወታ ምምላሱ ስዒቡ ፈጠራውነት ኣጥፊኣ ንጸንሐት ክለቡ ርግኣት ፈጢርላ እዩ። ብዘይካዚ ኣብ ዝሓለፉ ግጥማት ካብ ጸወታታት ክለቡ ብማህረምቲ ዝበኾረ ሓለቓ ጋንታ ማርቲን ኦዴጋርድ እውን ናብ ጸወታ ምምላሱ ስዒቡ ፈጠራውነት ኣጥፊኣ ንጸንሐት ክለቡ ርግኣት ፈጢርላ እዩ። መላእ ኣተኩሮ ዝዓለቦ ኣሮን ራምስዳል ኣብ ቀዳማይ እብረ ብዝፈጸሞ ወሰንቲ ጌጋታት ንስክላዩ ንጋንቱ ካብ ምዕዳይ ሸቶ ድሒኑ። ተንተንቲ ራምስዳል ኣጥፊእዎ ዘሎ ርእሰ ተኣማንነት ቀዳማይ ተሓታቲ ሚኬል ኣርቴታ እዩ ክብሉ ተሰሚዖም። ደገፍቲ ብረንትፎርድ እውን ራብዓይ ሓላዊ ልዳት እንግሊዝ ክብሉ ጨሪቖምሉ። ኣብ መበል 42 ደቂቕ ቡካዮ ሳካ ናብ ልዳት ብረንትፎርድ ዘሻመዋ ኩዕሶ ምስ ሓላዊ ልዳት ፊት ንፊት ዝተራኸበ ጄሱስ ክረብሓላ ኣይከኣለን። ሓላዊ ልዳት ብረንትፎርድ ማርክ ፍሊክን መሊስዋ። ኣብ ምላሻ ዝረኸባ ትሮዛርድ ንሓላዊ ልዳት ብረንትፎርድ በሊጹ ናብ ሸቶ ቀይርዋ። ትሮዛርድ ኣብ እዋን ፈተነ ጄሱስ ካብ ጸወታ ወጻኢ ብምንባሩ ብቫር ተራእያ ተሰሪዛ። እቲ ግጥም ድማ ዝኾነ ሸቶ ከይተመዝገቦ ንዕረፍቲ ምሪሑ። ኣርሰናል ኣብ ካልኣይ እብረ እውን ንዕርዲ መስመር ምክልኻል ብረንትፎርድ ክትሰግሮ ተጸጊማ እያ። ኣብ መበል 79 ደቂቕ ሚካኤል ኣርቴታ ንማርቲነሊ ኣውጺኡ ንሃቨርትዝ ናብ ሜዳ ልኢኽዎ። ኣብ መበል 88 ደቂቕ ቡካዮ ሳካ ናብ ልዳት ብረንትፎርድ ዝለኣኻ ኩዕሶ ካይ ሃቨርትዝ ንኣርሰናል ዋሕስ ዝኾነታ መዕወቲት ሸቶ ኣመዝጊቡ። ንዝወጸሉ መጠን ገንዘብ ብምጥቃስ ሰሙን መጸ ስሙ ብምጥቃስ ንዝዝልፍዎ ተንተንቲ ድማ ግብረ መልሲ ሂቡ። ብማልያ ኣርሰናል ካልኣይቲ ሸቶ ኣመዝጊቡ ዝርከብ ሃቨርትዝ በዛ ዘመዝገባ ወሳኒት ሸቶ ናብ ዝነበሮ ቁመና ክምለስ ትጽቢት ይግበረሉ። ኣርሰናል በዚ ዓወት ተሓጊዛ ነጥባ ናብ 30 ክብ ብምባል ነቲ ዝተቐረበላ ገዚፍ ህያብ ሓንጎፋይ ኢላ ተቐቢላ መሪሕነት ፕሪምየር ሊግ እንግሊዝ ተረኪባ። ኣብ ካልእ ግጥማት ዌስትሃም ንበርንለይ 2 ብ1፣ ቦርንማውዝ ንሼፊልድ ዩናይትድ 3 ብ1፣ ሉቶን ታውን ንክሪስታል ፓላስ 2 ብ1፣ ብራይተን ኖቲንግሃም ፎረስት 3 ብ2 ረቲዐን። ግጥማት ፕሪምየር ሊግ እንግሊዝ ሰንበት ብክልተ ግጥማት ቀጺሉ ክካየድ እዩ። በዚ መሰረት ቶተንሃም ኣንጻር ኣስቶን ቪላ፣ ኤቨርተን ድማ ኣንጻር ማንቸስተር ዩናይትድ ክጻወታ እየን። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።